نسون لعلى نسا دما نتحتي من قدم عند قبرو كلهم تتطعمتم حالفو بحيوتون كم زنا تفشخ زولة قوال انستيتي كت إيماتو يتفلت أن نقلتو قلبو قففلو لبو حاف خوف كتبل كيزي يتفاتن كاركباريو قنا من قدو خقبر توات أرى أتمنتايسي نفذا ما أوان دحركن دي كولا نبال السلاتهم نايسرح سرب سلازلوو ناو قزيو زقيت زلوم عفلما نسرح قوصراخا أمو خانك تقوصر انداخر كمرفاد مرأة زيت قدا سنة سنفت كم زقوصر تسحتا يكونن أبزخون سعاد عالم كل تمرجعك تحركا خلا نينا بالبنا ممراز أقداس مخون عايزان قأن كابل زي فلتاسا أمو خا حندبت نزرعا مودعاتو نتنا حلمو سرح سلازمرت اتي أقات أمتات اندحرقو نابوتا قوصر ودعبلم كونون عب ساعتو بزيحو تصبق زرب عكايدو ملس دحر سامون كام زناقرو حابيروم عفانو يسلطن دو يخون عند عبلا كام مش قال أدوكا أنت زيو علم إتا قوال قنافت سيما كاب ذكر حنقولو كيتو سعيك عادتن من أنت رسون جيزيو عبت محتر وفيس لزنبره نوال زخون يأنتي خون أزنا لبونا ينبرون نفوس محلاو كابز عبال حاسي بايفلت نيروم نسون تمحرتن مودعاتو تمحرتو وديو تمريقو دحرين أربعة ورحي من ساق عبستخلالي تكالات الدرخيو ملسي عم صباي زنبرم መቼም ጊዜም እንተ ሰብ ዘይኮነ ምእንቲ ርእሱ ክብል ደበቕ ስለ ዝበለ ኣብ ሳሎን ኣራጢቱ ቲቪ እንዳርኣየ ኩሉ ተደወለሉ ዓይኑ ካብቲ ዝርኢ ዝነበረ ፊልም ከይኣለየ ነታ ኣብ ጥቕኡ ዝነበረ ቴሌፎን ስሒቡ ብዙሕ ከይተገደሰ ሄሎ ምስ በለ ንዝሰምዖ ነገር ምእማን ተጸጊሙ ኣብ ሳሎን ምስ ጫምኡ ደዩ ብዘይ ልቡ ነጠረ ተደልዩ ካብ ምርከብ ኣብዚ ዓለም ዘሐጉስ ነገር የለን እንተ ዘለለ እንተጨደረ ኣይክፍኣሉኒ ጻሙኡ ይግብኡ ድማ ስራሕ ተቖጺርካ መሪፅና ካለና ካብ ዝመጽእ ሰሙን ሶኒ ከጅምር ትኸይሓ ዝብል ናይ ጓል ኣንስተይቲ ድምፂ ተቐበሎም ናይዚኣ ደኣ ክጨረም ኣለዉ ኢሉ መስተ ዘይፈቱ ክንሱ ገዝኢ መጺኡ ምእንተ ርእሱ ቤንዲ ዝቕመጥ በቃ ደርፊ ወሊኡ ጭርብርብ ኢልዎ ክሳብ ዝወድቕ ሰቲ መውዳእቱ በታ ዝወደቓ ምስኻሩ ከረው ኢሉ ደቀሰም ሓሙስ እዩ ዝተደወለሉ ካብ ኣርቢ ኣትሒዙ ከመይ ዝኣመሰለ ክዳን ክኽደን ከም ዘሎ ከመረፅ ድሕሪ ምቕናይ ሶኒ ኣብ ሰዓቱ ድሕሪ ምረቓ ናይ መጀመርታ ብዝተመሃሮ ክሰርሕ ኣብ ቦታ ስራሕ ምስናይ ሓጎሱ ተረኽበም ሓንቲ ጸሓፊት እውን ብዝገባእ ተቐቢላ ናብ ኮፍ መበሊኡ ዝተዳለወሉ ቦታ ምስ ወሰደቶ ግና ክንቀሳቐስ ኣይተረኣየን ደሪቑ ደኣ ተረፈም ነዚ ዝረኣየት ጓል ነቲ ዘዳልወሉ ቦታ ጸሊእዎ ከይከውን ስለ ሰግዐት እንተሓተተቶ እኳ ክምልስ ኣይተሰምዐን ደጊማ ምስ ተወከሰቶ ግዳ ኣቃልቡ ኣኻኺቡ ኣይኮነ ምባል ንቕድሚት ሰጐመም እታ ጸሓፊት እዚ ኣኻክስቶ ትበሃል እዚ ኸዓ እንዳበለት ነቶም 5 መሳርሕቱ እንተተላለየቶ እኳ ነቶም 4 ግዲ ኣይገበረሎምን ነታ ሓንቲ ግና ብምጥማት ዳርጋ ይሓስዋ እዩ ንሳ ዝረሰብታ ትምስል ንሱ ግና ኣብ ኣእምርኡ ተወቂጣ ስለ ዝነበረት ቤን እታ ኣብ መንገዲ ከምዚ ዝበለቱ ኣብኡ ዝጸንሐቱ ነዝረአዮ ነገር ምእማን ስኢኑ ስምዒቱ ሕውስ ምስ በሎ ነፍሱ ከረጋግዕ ከም ዘለዎ ስለ ዝተረድአ ግና ከም ሰባት ሰላም ኢልዋ ኣብ ቅድሚ ኮምፒተሩ ኮፍ ደዓ በለ መሳርሕቲ እውን ኣየጋሽውን ዘድሊ ሓገዝ ደዓ ገብሩሉ ዋላ እኳ 3 ሰሙን ኣብቲ ስራሕ እንተገበረ ነታ ጓል ግና ፈጺሙ ከም ድሌቱ ክዛረባ ድፍረት ኣይረኸበን ኣብቲ ጉጅለ ንሳ ጥራሕ ጓል ስለ ዘይኮነት ምስተን ክልተውን ጽቡቕ ገይሩ ክዕልል ከሎ ኣብኣ ምስ መጽሕ ግና ሕርመት ልቡ ልዕሊ ኣቐን እንዳሓረመት በቃ ፍርሓት እንዳበሎ ተጸጊሙ ደፊሩ ክጥምቶም ኣይከኣለን ወራ ቅድሚ ሕጂ ፍሽኽ ኢልክኒ ኢሉ ከዘኻኽራውን ኣይፈተንን ሰብ ናይ ብልቡ ብዘይቃል ዓለም ዘፍቅር ነቲ ዘፍቀረ ሰብ ደፊሩ ክዛረብ ይኹን ክጥምቶ ኣይክእልን እዩ ንኡን ከምኡ ገጢሙ ኣብ ወርሑ ኣብ ሕልም ዝበለ ፍቅሪ ኣትዩ ካሓታዶስ ክብል እንዳበለ ክንደይ ግዜ ካብ ኣፉ ዘይመለሱ
ሓደ ግዜ ግና ናይ ስርሖም ግብዳ ስለ ዝነበረ ነፍሲ ወከፍ ወድን ጓልን ኮይኖም ተተሓሒዞም ክስዕስዑ ከለዉ ንሱ ንሳን ግና ኮፍ ኢሎም ይዕዘቡ ነበሩ። ነዚኣ ኣጋጣሚ ክከስራ ስለ ዘደለየ መረሳሰን ኢሉ ዘይሰቲ ክንሱ ሓደ ክልተ ትርር ዝበለ ኣልኮል ጨሊጡ ንሰዓሰ ክብል ኢዱ ይሰደላ። ዘረባ ከይብዝሐት ሓራ ኢላ በቲ ሓጓስ ኢዳ ሰደደትሉ። ኣብ መንጎ እንዳሰዓስኦ ከሎ ግና መሕሸኽ ከም ዝበሎ ከንፈሩ ናብ ከንፈራ ሰዲዱ ክስዕማ ክብል ብፅፍዒት ክሳብ 120 ኣጋንንቲ ዝረአይዎ ኣላዲዳቶ ኮደብ ኮደብ እንዳበለት ነቲ ውራይ ገዲፋ ተዓዝረት ጠንቀምቀም ክብል እዚኣኡን ሰትዩ ነገ ፋሕ ከብሉ ግዜ ኣይወሰደን። እቲ ፅፍዒት ግና ናብ ውንኡ ስለ ዝመለሶ በጣዓሳ ተቐልወ። ብድሕሪ እዚኣ መዓልቲ ደፊሩ ክሪኣ ስለ ዘይከኣለ ሓሚመ ኣለኹ ኢሉ ሰሙን ሙሉእ ካብ ስራሕ ተረፈም። ጓል ግና ድሓን ትእተው ክትርድኦ ዝደለታ ትመስል ሃንደበት ዘይተፀበየቶ ስለ ዝኾና ከም ዝፀፍዐቶ የቕሬታውን ሓቲታ ድሓን ምዃኑ ድሓይ ክትገብር ፈተነት። ድምፃ ብምስምዑ ተሓጊሱ ብፍላይ መፅእ ክርኤካ ምስ በለቶ ደስትኡ ወሰን ሰኣነሉ። ወሸለ ገፀ ትፈቶ ሰብ ርኢኻይ ነገሩ ሃራይ በላ ብቃላ መሰረቱን ክትበፅሕ መፀት የግዳስ ናይ ባሓቂ ስለዚ ሓመመ ሕሙም ክመስል ዝፈተኑ ፈተና ምስላጥ ኣብዮም ግንባር ምስ ተኸፈቶ ዋላ ሓደ ናይ ሕማም ይኹን ረስኒ ምልክት ስለዘይተዓዘበትሉ ፀገሙ እንታይ ምዃኑ ክትርዳእ ግዜ ይወሰደትን። ተሰኪፍካን ኢኻ ተበኩር ዘለኻ ኢላ ምስ ኣወፃዕፅአቶ ግዳ ካይፈትዎ ተናዘዘ። ብኡ ኣቢሉ እውን ደፍረሽ ስፔን ከም ዝመፆ ንሱም ፈጣርን ጥራሕም ዝፈልጡ ስለቲ ዝገበሮ ነገር ይቕሬታ ሓቲቱ ከም ዝፈትዋ ነገራ ጓሉን ወዲ ኣብ ልባ ስለ ፀንሐ ስለዘይፀልዐቶ ቃል ዓለም ክትገብር ኣይደለይትን። ንሳ እውን ካብ ኣፉ ክትሰምዕ ትፅብቕ ከም ዝነበረት ከም ትፈትዎ ሓቢራ ፍቕሩ ተቐበለቱም። ድርብ ዓወት ክበሃል ከምዚ ምዝርከብ እዩ። ናይ ዓመታት ፃዕሩ ብሓንሳእ ተካሓሰ ትእቲ ጓል ገጢማቱ መውዳእቱን ናሓላሉ ዳኣ ጠቕለላም ዝኾነ ወዲ ሰብ ኣቕሊ ከፅብብ የብሉን። ኩሉ ኣብዚ ዓለም ዘጋጥም ብምክንያት ከም ዝኾነ ክዝንጋዕ የብሉን። ዝሓተትካይ ሕቶ ምናልባት ቀልጢፉ ምዘይምለስ ንፅቡቕ ኢልካ እምነትካ ኣብ ፈጣሪካ ደርቢ። ንኣኻ ዝሓሽ ነገር ምስ ተረኸበ ኣብ ግዜኡን ሰዓቱን ክመፃካ እዩ። ሂወትካ ፈፂምካ ምስ ካልእ ሰብ ኣይተወዳደር። ንምንታይ መሳቱኻ ገዲፎምኻ ሓዳር ዘይገብሩ ዘይወልዱ ንኣኻ ኣይምልከተካን እዩ። ንስኻ ኢኻ ካብ ኮነ ፈፂሙ ዝደሓርካ ኮይኑ ክስምዓካ የብሉን። እቲ ምንታይሲ ብፍላይ ድንጉይ ምስ ዝብል ዝሓሸ ነገር ሒዙልካ ስለ ዝመፅእ ካብ ኮነ ኩሉ ኣብ ሰዓቱ ከም ዝኸውን ፈሊጥካ ምስናይ ተስፋኻ በዓል ተፀበ እምበር ኣማሪርካ ተስፋ ቆሪፅካ ሂወትካ ከይተበላሹ